በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ህዝበ ክርስቲያን ከመይ ኣለኹም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹኖ። ከምኡውን ነታረርተ ሊና ዝኾነት ጽዮን መጸጊዒትና እመብርሃን ወላዲተ ኣምላኽ ክብርን ምስጋናን ውዳሴን ይብጽሕያ። ከምኡውን ኩሎም ቅዱሳና እግዚአብሔር አምላኽ ብዝሃቦም ጸጋ ብዝሃቦም ቃል ኪዳን ከከም መዓርጎም እግዚአብሔር ክብርን ምስጋናን ንዘለዓለም ንዖም ይኹን አሜን። መስከረም 17 ርሑስ በዓል ቅዱስ መስቀል ይግበረልና። ዓመተ ዕርቅን ሰላምን ዓመተ ፍቕርን ሰላምን ይግበረልና። ፍቕርን ሰላምን ይሃበና ፈጣሪ አሜን። ኣብ መላእ ዓለም ዘለኹም ኩልኹም ድማ እግዚአብሔር አምላኽ ብብርሃነ መስቀሉ ይሓልኹም አሜን። ብሩኽ ኣውደ ዓመት። ዓመታዊ ክብረ በዓል ቅዱስ መስቀል እዩ። እግዚአብሔር አምላኽና ብሰላምን ብጥዕናን ናብዚ ክቡር ዕለት ስለ ዘብጽሐና ክብርን ምስጋናን ይኹኖ። ቅድስቲ እሌኒ ምስ ወዳ ንጉስ ቆስጠንጢኖስ ብምዃን ዝረኸበትሉ ክቡር ዕለት እዩ። 17 መስከረም ኩዒታ ተጀሚሩ 10 መጋቢት ድማ ተረኺቡ። ቅዱሳን ኣቦታትና ድማ ኣብ ጾም ስለ ዝወዓለ ብዝያዳ ኣብዚ ምኹዓት ዝተጀመረሉ ከነኽብሮ ከም ዘለና ገይሮምና ኣዚዞምና ኣለዉ። መስቀል ጎይታናን ኣምላኽናን መድኃኒናን ኢየሱስ ክርስቶስ ንዓና ትምክሕትና እዩ። ብዘይካ እቲ ናይ ጎይታ መስቀል ዝተሰቐለሉ መስቀል እንተዘይኮይኑ ካልእ ትምክሕቲ ዘበለ ካባ ይርሓቕ ኢሉ ገላትያ ምዕራፍ 6 ፍቕዲ 14። መስቀል ዕርቅናን ሰላምናን እዩ። ምስ እግዚአብሔር እንዕረቐሉ ካብ ማእሰርቲ ኃጢአት እንወጸሉ ንሞት እንስዕረሉ ንዲያብሎስ እነሕፍረሉ ትምክሕትና እዩ። እንታይ ኮይኖም ደኣ ኣሎም ክቡራት ኣሕዋትና ንመስቀል ዝጸልእዎ? መስቀል ክርኢ ከለዉ ዝሃድሙን ስም ቅዱስ መስቀል ክጽዋዕ ከሎ ዝስምቡዱን። እቲ መልሲ ድማ ከምዚ እዩ። ብርሃነ ዓለም ቅዱስ ጳውሎስ ንኸምዚኦም ዝኣመሰሉ ጸላእቲ መስቀል ብልቡ እንዳጓሃየን እንዳተከዘን እንዳሓሰበን እንዳስተንተነን መወዳእታኹም ስለ ዝፈልጦ ሞቶም ጥፍኣቶምን ኣጉሂዎ ነበረ። ፊልጶስ 3 ፍቕዲ 14-18 ክሳብ 21 ከምቲ ብዛዕባኦም ብዙሕ ሳዕ ዝበልክኹም ሕጂውን እናበኸኹ እብል ኣለኹ። ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእታኦም ግን ጥፍኣት እዩ። ኣምላኾም ከብዶም እዩ። ክብረቶም እውን ኣብ ነውሮም እዩ። ሓሳቦም ከዓ ናይ ምድሪ እዩ። ንሕና ግና ሃገርና ኣብ ሰማያት እያ። ካብኡ እውን መድኃኒ ንሱ ጎይታናን መድኃኒናን ኢየሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ዝመልእ ክመልከሉ ዝከኣሎ ሓይሊ ነቲ ክቡር ስጋኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ከምዚ ኢሉ እዩ ደምዲምዎ። እቶም እናኣምን ድማ ብዘገርም ጥበብን ኣገላልጻን ብታሕጓስን ፍስሓን ከምዚ ዝብል ኣብሲሩና። ቀዳማይ ቆሮንጦስ 18-19 ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እሞ ቃል መስቀል ነቶም ዝጠፍኡ ዕሽነት እዩ። ንዓና ንንድሕን ግና ሓይሊ ኣምላኽና እዩ። ስለዚ እና መስቀል መጸ ብሓጎስን ባህታን እንቐበሎ። ነዚ ዝፈለጠት ቅድስቲ እሌኒ ድማ ፍቕሪ መስቀል ንልባ ይትንክፋ ምጥፍኡ ኣዝዩ የተሓሳስባን ስለ ዝነበረ በዚ ዕለት ኩዕታ ዝጀመረቶ። ካብቲ ዘገርም ንሕና ግን ከምዚ ዝበለ ፍቕሪ ኣብ ልብና የለን። እግዚአብሔር ብመስቀሉ ዕርቂ የውርደልና። እኳ ደኣ ዝተዋሃበና ማዕተብ ብምብጣስ እንጓዓዝ ሰባት ኢና። ግን መወዳእትኡ ከምዚ እንተኾይኑ ነዚ ፈሊጥና ክንገብሮ ይግባእ። ነዚ ክንገብር እግዚአብሔር ብጸጉኡ ይደግፈና፣ ብኽቡር መስቀሉ ይባርኸና። አሜን። ኣብ ትሕቲ መስቀል እንዳሰገድና ናይ ጸጋ ስግደት
بقدس مسكل أبوتاتنا عند تبارخنا نزل عالم كنبر እግዚአብሔር أملاخ يحجزنا كنولد بمسكل كنمرعو بمسكل كنتسئن كندكسن بمسكل كنقرب بمسكل كنموتون بمسكل إنا نبارخن نكبرن سلازي بزي مسكل حانت كوا كنجبر أين خيلن إنا إتا زعبيت أسرات نا እግዚአብሔር እንርእየላ መስተያትና ናብ ክብር ወዳ እንዲ በላ መሳለልና ንሃይማኖት ምልክዕና ናይ ተጋድሎ ስልማትና ቅድስቲ ድንግል ማርያም ናይ ዘለዓለም ኣደ ክትኮነና ንሕና እውን ውልዳ ክንኮና ኣብ መስቀል ኮይኑ እዩ ኣፈራሪሙና ቃል ኪዳን ኣተኣታሲና ስለዚ ካብ ፍቕሪ መስቀል ዝፈልየና መን እዩ ቅድስቲ ኢለኒ በዚ ዕለት እዚ ኩዒታ ጀሚራ ድሕሪ 6 ወርሒ መጋቢት 10 ድማ ረኺባቶ መስቀል ምስተረኽበ ድማ ብብርሃን ኣሰንዮም ሆያ ሆየ ተረኺቡ እንዳበሉ ዝተሓጎሱን ዝዓለሉን ስለ ዝኾነ ንሕና ድማ ንመስቀል ብዳሜራን ዋዜማን መዝሙርን ብድምቀት ዓመት መፀ ክነኽብሮ እዞም ምሳና ዘብዕሉ ዝነበሩ ናይ ሕጅግን መናፍቃን ኣሕዋትናስ ይዝክርዎ ዶ ይኾኑ ከም ሰብ ትዝዶ ይብሎም ወላስ ዲያብሎስ ልቦም ደፊንዎ እዩ እግዚአብሔር ቅዱስ እግዚአብሔር ኣምላኽና ብብርሃነ መስቀሉ ናብ ልቦም ይመልሶም ንዓና ድማ ጽንዓትን ፍቕር መስቀሉን ጸጋ መስቀሉን ኣብ ጽላት ልብና ይጽሓፈልና ብሓይሊ መስቀሉ የጽንዓና አሜን ጸጋን በረኸትን ቅዱስ መስቀል በረኸትን ርድኤትን ናይ ቅድስት ኢለኒ ምስኩልና ህዝበ ክርስቲያን ይኹን ዘመነ ሰላምን ረሃዋን ቅሳነትን ፍቕርን ካብ ስደት እንመለሰሉ ምሕረት ዝእወጀሉ ውልድን ወላድን ዝረኸብሉ ሓውን ሓፍትን ዝተሓቋቐፈሉ ዘመን ይግበረልና አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር ዝወደቐ ዝነጠበ በአፈ ቅዱሳን ትጉሃን መላእክት ይተአረመልይ በዳግማይ ብሩኽ ዮሐንስ መስቀል ይግበረልና ብሩኽ አውደ ዓመት